ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። በደላ ጓሂ። ተረኛ ብምንባረይ ንገዛይ ኣብ ምኻድ እዩ ሓደ ንኡስ መንእሰይ ብኣምቡላንስ ተጸይሩ ናብ ክፍሊ ኢመርጀንስ ክኣቱ ዝረኣኽዎ። ወላ እኳ ኣዝየ ደኺመ ተነበርኩ፣ ነቲ ዝረኣኽዎ ሰብ ሰጊረ ክኸይድ ግን ሕልናይ ዘፍቅደለይ ኣይነበረን። ዶክተር ዘቢብ፣ እዚ መንእሰይ ኣዝዩ ተሃስዩ ኣሎ። ምሳይ ዝወዓለ ርእሲ ነርሳት መኮነን ነቲ ኣብ ኣፋፌት ሞት ዝነበረ መንእሰይ ንኽሪኦ ዝሓበረኒ። ሓቂ ዘረባ፣ ድኻመይ ንእለቱ እዩ ተዘርዚሩ። ስርሐይ ህይወተይ የድሕን ክሳብ ዝኾነ መሳርሕተይ ኣዋዲደ ንነርስ መኮነን ኢንፍጅን ክመልኣ ብምንጋር ስጉምተይ ኣዛይደ ናብቲ ክፍሊ ብፍጡን ኣሳጉማ ዝመረሽኩ። ሞያ ሕክምና ኣዝዩ ተነቃፊ ምስ ምዃን ኣብ ትሕቲ ፈጣሪ ህይወት ናይቲ ግዳይ ኣባና እዩ ትምርኮስ። ዕድል ገይሩ ህይወቱ ተተረፈት መርሓባ፣ ተዘይተሪፉ ግን ሕልናና እንዳቐስቀሰ መንግስተ ሰማይ ከዋርሶ ብልብና ጸሊና ኢና ነፋንዎ። እዚ ማእኸላይ ቁመት ዝውንን መንእሰይ እውን ኣዝዩ ተሃስዩ ምስ ምንባሩ ንተስፋታተይ ክፈራርቆ ጀመረ። ብህይወት ንኽሰርር ምስ መሳርሕተይ ጸሎትና ሰኒና ዝከኣለና ፈቲናሉ። እንተቲ መንእሰይ ግን እስትንፋሱ እንቃዕ ብምዝያድ ብዝተዃላለፈ ቃላት "ዶክተረ፣ ዶክተረ" ክብል ኣድሃየኒ። "ኣቤት ሓወይ፣ ኣጆኻ፣ ቁሩብ ጥራይ ሓግዘና እምበር ክትሓዊ ኢኻ።" ተስፋ ኣብ ዘይብሉ ተስፋ ሂበ ንኽሕግዘና ኣነ እውን ሕሹኽ በልክዎ። ሃሳስ ፍሽኽታ ብምምጣው፣ "ደሓን ዶክተር፣ ጥራይ ኣብ ጅባይ ኣለዋ ገንዘብ ነደይ መድሃኒት ክገዝአላ ዝሓሰብክወን፣ በጃኺ ወላዲተይ መታን ህይወታ ኣብ ሓደጋ ከይትኣቱ መድሃኒት ገዚአ ክውሰድላ። ኣድራሻ ተደሊኺ ኣብ ቴሌፎነይ ኣለኪ።" ብሓይሊ ሰራውሩ እንዳተገታተረ ክዛረብ ድሕሪ ምጽናሕ ንእለቱ ዘለኣለማዊ ዕረፍቲ መረጸ። "ሓወይ፣ ኣጆኻ እባ!" ኦ ማይ ጋድ! ኣዝየ ሰንበድኩን ጓሃኹን። እንተቲ መንእሰይ ግን ምስተን ድሙቓት ኣስናኑ ሃሳስ ፍሽኽታኡን ብምልኣኽ ናብ ዓዲ ኩላሃትና ተሰናቢትና። የዒንቱ "ሓደራ ዶክተረ" ዝብላን ክመስላ ቆላሕታአን ናበይ ብምምልካት ሞት መሪጻ። የዒንተይ ኣፍጢጠ ክጥምት ድሕሪ ምጽናሕ ብዘረባ እቲ ውጹዕ ተሰኒፉ ብኽልተ መዓጓጉርቱ ንብዓቱ ወረር በለኒ እሞ ኣብ ጅቡኡ ዝነበረ ሰነዳት ኩሉ ብምውጻእ ነቲ ዝበለኒ ንኸተግብር ምስ ውሽጠይ ተሰማማዕኩ። ገጹ ብምሽፋን ድማ ርእሰይ ኣድኒነ እንዳነቕነቕኩ ንግዳም ወጻእኩ። "ኢሂ ዶክተር፣ እዚ ቆልዓ ሓሊፉ ድዩ?" ሓደ ሰብኣይ ርእሱ ብኽልተ ኢዱ ብምሓዝ ሓቅነት ንኽነግሮ ውትፍ በለኒ። "ኣቦ ዲኹም ኣያ?" ስምባደ ናይቲ ሰብኣይ ምናልባት ኣቦኡ ከይኸውን ኣጠራጠረኒ። "ኣሕ፣ ኣቦስ ኣቦ ኣይኮንኩን። ከመይ ዝበልዋ ሕማቕ መዓልቲ ተጓኒፋትኒ በጃኺ።" ግዲ ተረዲእዎ ብዙሕ ኣስተንተነ። "ኦኬ፣ ሓደጋ ብመንገዲኹም እዩ ተፈጺሙ ማለት ድዩ ኣቦ?" ንምርግጋጽ ደኣ እምበር ባዕሉ ከም ዝፈጸሞ እቲ ሓደጋስ ካብቲ ኩነታቱ ንኽርዳእ ኣይተጸገምኩን። "ኣቲ ዶክተረ፣ ዘይንሱ ደኣ እንታይ የጉህየኒ ኣሎ? ከመይ ዝበለ ቆልዓ እባ ቁጽይ ኣበልክዎ፣ ከመይ መዓልተይ ትሕጸር?" ኢሉ ኣማረረ። "ኣቦ፣ ንስኻ ሓደጋ ክፍጽም እየ ኢልካ ንግዳም ኣይወጻእኻን። እዚ መንእሰይ እውን ነዚ ከጋጥመኒ ኣይሓሰቦን። ፍቓድ ፈጣሪ ካብ ኮነ ግን ዝግበር ነገር የለን። ጥራይ ንፖሊስ ብምሕባር ምስቶም ስድራ ክትረዳድኡ ኪዶም፣ ቆልዓስ ኣብ ኢድና ዓሪፍና እዩ።" ሕቖኡ ብምጥፍጣፍ ሕልንኡ ዕረፍቲ ንኽረክብ ብኡ ኣቢሉ እውን ምስ ስድራ መዋቲ ክተዓረቕ ሓቢረ ናብ ክፍለይ ኣምራሕኩ። ኩሉ ኣብ ጁባ እቲ መንእሰይ ዝነበረ ንብረቱ ኣብ ኢደይ ስለ ነበረ ክፈታትሾ ጀመርኩ። ሓንቲ ንእሽተይ ወረቐት ግን ኣድህቦይ ሰረቐት። ብጣዕሚ ተዓማጺጻ ብምንባራ ንኽዝርግሓ ጥራይ ደቓይቕ ወሰደለይ። ክፍት ምስ ኣበልክዋ ድማ፣ ወላዲተይ፣ ንስኺ ንዓይ ህይወተይ ኢኺ። ከምቲ ንስለይ ክትብሊ ኣብ ዘይእቶ እናኣተኺ ዘዕበኽኒ፣ ኣነ እውን ጻማኺ ክፈዲ እዩ ናይ ኩሉ ግዜ ባህገይ። ክሳብ ግዜ ሞተይ ከፍቅረክን ክፈትወክን ክነብር እየ። ከምቲ ወትሩ ትምነዮ ኸኣ፣ ኣብዚ ቀረባ መዓልታት ምስ ሄለን ኣፍቃሪተይ ከላልየኪ ምዃነይ እዩ። በዚ ዘይትነጽፍ ብርዐይ ቃል ይኣትወልኪ ኣለኹ። ተስፋ ኣብ ዝቖርጸሉ ግዜ እውን ነዛ ወረቐት ኣንቢበ ክጸናናዕ እየ እትብል መልእኽቲ ሓዘል ጽሑፍ ነበብኩ። ኣካላተይ ናብ በረድ ክቕየር ተፈለጠኒ። ሰብ ምዃነይ ዝፈልጠላ ግዜ ሕጂ ምዃና እውን በርሃለይ። ግዜ ምፍዳ ስለ ዝኣኸለ፣ ክዳውንተይ ቀይረ፣ ዘድሊ መድሃኒት ብምግዛእ፣ በቲ ዝሃበኒ ቴሌፎን ደዊለ፣ ናብ ገዛ ኣደ እቲ መንእሰይ ከድኩ። ንደቂ እቲ ከባቢ ሓቲተ፣ ድሕሪ ብዙሕ ኮለል፣ ገዛ ወላዲት ናይቲ መንእሰይ በጻሕኩ። ነብሰይ ግን ብራዕዲ ዝኣክል ሰጋእ መጋእ ብምባል ንድሕሪት ክትምለስ ደለየት። ኣጻብዕቲ ኣእዳወይ ቆራዕራዕ ከብል ላንጋ ላንጋ ከለኹ እየ እምበኣር፣ ሓንቲ ኣደ ናብ ድርኩኺት እቲ ገዛ ዝመጸት። ሰላም እዛ ጓለይ፣ ደሓን ዲኺ? ብኹነታተይ ተገሪማ፣ ካብ ታሕቲ ክሳብ ገጸይ ብምጥማት ሓተተትኒ። ደሓን እየ ማማ፣ ደሓን እየ፣ ኣምላኽ ይመስገን፣ በልክዋ። ሕራይ እዛ ጓለይ፣ ኣነስ ዝደለኽዮ ገዛ ጠፊኡኪ እዩ መስለኒ። ደሓር ከኣ እዚ ገዛውቲ ንኣጋይሽ ብጣዕሚ ኣሸጋሪ፣ ብምባል መልሰይ ከይሰምዐት ንውሽጢ ዝኣተወት። መሬት ከም ኣፍ ዕንቁ ጸበበትኒ። ኣደ ብንያም እያ ንሳ። እታ ኣደ ምዃና እውን ንኽግምት ኣይተማታእኹን። ኩሉ ዝሓስቦን ዝገብሮን ዝነበርኩ ሕውስውስ ኢልኒ። ንቁሩብ ደቓይቕ ኣብ ዝነበርክዎ ድሕሪ ምዕንይናይ፣ ንድሕሪት ገጸይ ድሕሪ ምጥማት፣ ኣብ ፊተይ ግን ኣቐዲም ኣቢሉ ክከታተለኒ ዝጸንሐ ሓደ ብዕድመ ዝደፍአ ኣቦ እዩ ቆይሙ ዝረኣኹ። እቲ ኣቦ ቀው ኢሉ ብምጥማት ናይ እግዚኣብሄር ሰላምታ መጠወለይ። ንሰላምታ ናይቲ ኣቦ ዓጸፌታ ብምምላስ፣ እቲ ከቢድኒ ዝነበረ ሞት ብንያም፣ ነቶም ሽማግለ ኣቦ ንበይኖም ፈልየ፣ ብዘይ ወላ ሓደ ጎደሎ ኣውጋዕኽዎም። ድሕሪ ዝተወሰነ ደቓይቕ፣ ኣደ ቢንያም ብኣውያት ገዛውቲ ነቕነቓኦ። ከእብደን እኳ እንተፈተንኩ፣ ኣብ መንጎና ግን ሃለዋተን ኣጥፊኤን ኣብ ባይታ ተዘርግሓ። ካብቲ ወዲቓትሉ ዝነበረት ብምልዓል፣ ሕልናዊ ግዴታይ ንምፍጻም ዘለኒ ሞያ ሕክምና ተጠቂመ፣ ቀዳማይ ረድኤት ክገብረለን ጀመርኩ። ጎረባብቲ ድሮ ዕረፍቲ ናይ ብንያም ሰሚዖም ናብ ቤተን ክውሕዙ ጀመሩ። ድሕሪ 6 ወርሒ ፈጻሚ ሓደጋ ካብ ቤት ትምህርቲ ድሕሪ ምውጽኡ፣ ናብ ወይዘሮ ደሃብ ኣደ ቢንያም ደሃይ ክገብርን ጉዳይ ብጋር ከደቅሶን ሰሙናዊ ክመላለስ እዩ ወሪሑ። እንተ ወይዘሮ ደሃብ ግን ካሕሳ ኣይቅበልን ብምባል ኣቕቢጸን እየን ዘፋንውኦ ዝነበራ። ማማ፣ ኣነ ስራሕ ክኸይድ፣ መድሃኒትኪ ወሲድኪ ኣዕርፊ ንስኺ። ነቲ ከም ኣደይ ክሪኣ ዝጀመርኩ ኣደ ብንያም፣ ማማ ደሃብ መድሃኒት ወሲዳ ንኸተዕርፍ ሓቢረ፣ ናብ ስራሐይ ክነቅል ተበገስኩ። ዘቢብ ጓለይ፣ ቅድሚ ናብ ስራሕ ምኻድኪ ንእሽተይ ክዛረበኪ እዛ ጓለይ። ብልክዕ ቢነይ ወደይ ከሲርናዮ ኢና። ፈጣሪ ግን ብኹሉ ኣይበደለንን፣ ደርብዮ ኣይደርበየንን። ንዓኺ ሓላል ፍጥረት ልኢኽለይ። ገዛይ ተኻሪኺ፣ ሓደስቲ ንብረት ገዚእኺ፣ ከምኡ እውን ካብ ስድራኺ ተፈሊኺ፣ ምሳይ 6 ወርሒ ተቐሚጥኪ ኢኺ። ፈጣሪ ውዕለትኪ ክምልሶ ይሓግዘኒ እኳ እንተዘይበልኩ፣ ሕማቕ ከየጋጥመኪ ግን ኣብ ጸሎተይ ኣይክርስዐክን እየ እዛ ጓለይ። ሕጂ ግን ብማርያም እብለኪ ኣለኹ፣ ብማርያም እብለኪ ኣለኹ፣ ናብ ስድራኺ ተመለሲ። ምእንታይ ኢልኪ ብዙሕ ከልበትበት ኣይትበሊ። ሕራይ ዶ እዛ ጓለይ? ምስ ንብዓት ኣዒንታ ብምቅላስ ናብ ስድራይ ንኽምለስ ተላወበትኒ። ማማ ደሃብ፣ ወየ ደኣ ኣይነገርኩኽን እምበር፣ ስድራይ ኣብዚ ከተማ ኣይኮኑን ዝነብሩ። በቲ ሓደ ወገን ኣነ ዝዓቕመይ እየ ዝሕግዘኪ ዘለኹ። ካልኣይ ከኣ ኣደ ትኾነኒ፣ ስለዝስ ብዙሕ ኣይትጨነቒ። ቢኒ ወድኺ ገዚፍ ለበዋይ ሓዲግለይ ዓሪፉ። ብምባል ንተጻዒንዋ ዝነበረ ስክፍታ ከም ዝቕንጠጠላ ዝገበርኩ። በሊ እዛ ጓለይ፣ ዝረገጽክዮ ለምለም፣ ዝተዛረብክዮ ቀለም እግበረልኪ። ንስኺ እኳ ጨና ክኾነኪ ኢልኪ ዝመጻእኺ፣ ኣነ ደኣ እንታይ ኮይነ ክኣቢ? ዘይካብ ሓልዮት ተበጊሰ እምበር፣ ንዓይስ ዘይሕጂ እዩ ሰብ ዘድልየኒ። ብናይ ኣደን ጓልን ጠመተ ብምጥምማት ካብ ዝነበረቶ መቓምጣ ብምትንሳእ ግንባረይ ስዒማ ሓቖፈትኒ። ጸሓይ ንቡር ስርሓ ዛዚማ ኣብ ኣጋ ምዕራባ ብምንባራ፣ ሰማያት ንኽትሪኦም ዘብህጉ ብርሃዊ ሕብሪ ተሰሊሙ እዩ ዝረአ ነይሩ። ካብ ስራሕ ድሕሪ ምፍዳስ ናብቲ ናይ ቀደም ገዛ ደሃይ ክገብር ዝነቐልኩ። ካብ ሚኒባስ ድሕሪ ምውራድ ናብቲ ሙቕትን ጽምዋን ዝመልኣለይ ገዛይ ገጸይ ኣምራሕኩ። ማዕጾ ክፍለይ ኣሪሐ ድሕሪ ምእታው፣ እታ ጸባብ ክፍለይ ብዶሮና ተደብዲባ እያ ዝጸንሐትኒ። ግዜ ከይወሰድኩ ክነግፋን ከጸራርያን ኣሃዱ በልኩ። ድሕሪ ዝተወሰነ ደቓይቕ ሓንቲ ካብ ጎረቤተይ ህሩግ በለትኒ። ሰላም፣ ደሓን ዲኺ? ዋላ እኳ ቀው ኢለ እንተጠመትኩዋ፣ ንኸለልያ ግን ዓቐብ ኮነኒ። ዶክተረይ፣ ድሮ ረሲዕኽና በቃ? ሄለን እየ። ሃሳስ ፍሽኽታ ኣሰንያ መለሰትለይ። እውይ ሄለን ሓፍተይ! ሓቒፈ ክስዕማ ጀመርኩ። እቲ መልክዓ ወትሩ ተጠማትን ብጠባያን ልቦናኣን ወትሩ ምስግንቲ ዝነበረት ሄለን፣ ሎሚ መልክዓ ብማዳ ተተኪኡ፣ ከብዳ ህጻን ቋጺሩ ንቕድሚት ተኾይጡ፣ ካብቲ ንኸጋግያ ዝገበረኒ ሓደ እዩ ነይሩ። ኣቲ ሄላ ሓፍተይ፣ እንታይ ደኣ ሃደሽደሽ ኢልኪ? እንታይ ኮንኪ ድኺ? ብደወይ ሕቶታት ከዝንበላ ጀመርኩ። ደሓን እየ ዶክተረ። ስራሕኺ ምስ ወዳእኺ ኣብ ገዛ ቡን እንዳሰተና ከዕልለኪ እየ። በቃ፣ ሕራይ ዶ? በለትኒ። በቃ ሄራ ሓፍተይ፣ መጻእኹ። ብምባል ዝኾነ ሕቶ ክሰምዓ ብተብተብ ስርሐይ ከሳልጥ ዝጀመርኩ። የዒንተይ ንይምሰል ከይተላገባ የዕዋፍ ወጋሕታ ክዝምራ ዝጀመራ። ኩሉ እቲ ሄለን ከተዕልለኒ ዘምሰየት እውን ሰለም ንኸብል ዘፍቅድ ኣይነበረን። ናይ ለይቲ ክዳነይ ብምቕያር ገጸይ ከይተሓጸብኩ እየ ነተ ጸባብ ክፍለይ ዓጻጽየ ካብ ገዛይ ዝወጻእኹ። ኣብ መንጎ ድንጋጸን ሓጎስን ተቐርቂረ ሚኒባስ ክትመጸኒ ክጽበ ግድን ኮነኒ። ደቂ ሰባት ንቡር ንጥፈታቶም ክሰላስሉ ላዕልን ታሕትን ክብሉ ምስ ተዓዘብኩ፣ ኩሉ ዘጋጠመኒ መስተንክር ዝኾነ ዛንታ ንዝረኣኽዎ ሰብ ክነግሮ ነግፈረግ በልኩ። ንኹሎም እቶም ኣብ ቅድመይ ተወዛሕዛሕ ዝብሉ ሰባት ቀው ኢለ ብምጥማት፣ ነፍሲ ወከፍ ሰብ ውሽጡ እንተዝብርበር ክንደይ መስገደል ዝኾነ ዛንታ ኮን ምሃለዎ በልኩ። ግን ድማ ኖ፣ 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 ከምዚ ኣነ ዝፈልጦ ዛንታ ዘጋጥሞ የለን። ንበይነይ ከህተፍትፍ ሚኒባስ ደበኽ በለትኒ። ድሕሪ ናይ ርብዒ ሰዓት ጉዕዞ ካብ ሚኒባስ ብምውራድ ናብ ገዛ ኣደይ ደሃብ ገጸይ ስጉምተይ ቀጸልኩ። ኣንጎላታት ዓጺፈ ማዕጾ ብምኽፋት ጌና ኣደይ ደሃብ ካብ ድቃሳ ከይተበራበረት ደበኽ ዝበልክዋ። ማማ፣ ከመይ ሓዲርኪ? ኣብ ግንባራ ስዒመ ኣብ ጎና ኮፍ በልኩ። ወይ ዘቢብ ጓለይ፣ ደሓን ዲኺ ደኣ ብጊሓት መጺኺ? ሃንደበት ምምጻኢ ስንባደ ከም ዝፈጠረላ ካብ መልሓሳ ተረዲእኒ። ደሓን እየ ማማ፣ ተስእ እሞ ናብ ሓደ ቦታ ክንከይድ ኢና። ተኸዲናቶ ዝነበረት ኣንሶላ ክቕንጥጣ ጀመርኩ። ኣንቲ ቆልዓ እንታይ ዲኺ ኮንኪ? በጃኺ ንገርኒ፣ ዘቢብ ጓለይ፣ ኣይደሓናን ዲና? ሻቑሎታን ክዛይድ፣ ሕቶታት እውን ክዛይድ ጀመረ። ደሃበይ ደሓን እየ። ገጸይ ትርእዮ የለኽን ዲኺ? ሓጎስ ይንበብ የለን ድዩ ማሚ? እንዳሰሓቕኩ መለስኩላ። እዋይ፣ ኣንቲ ብርኽቲ ጓለይ፣ ገጽኪ ደኣ ወትሩ ሓጎስ እንድዩ ዝንበብ። በሊ፣ ካብ ኣበኽስ ናይ ደሓን ይግበሮ። ብምባል፣ ካብ ዓራትና ብድድ ብምባል፣ ክትብገስ ጀመረት። ኣንቲ ጓለይ፣ እንዳ መን ኢኺ ተእትውኒ ዘለኺ? ዝደለናዮ ቦታ በጺሕና ማዕጾ ክኹሕኳሕ ምስ ጀመርኩ፣ ኣደይ ደሃብ ብሕቶታት ከተሸግረኒ ጀመረት። እንዳ መሓዛይ እዩ ደሃበይ። ጌና ዕላልና ከይወዳእና፣ ሄለን ማዕጾ ከፊታትና፣ ሰላምታ ድሕሪ ምልውዋጥ፣ መሪሓትና ናብ ገዛ ኣተወት። ቡን ፈሊሓ፣ ኣወል ካልኣይቲ፣ ደረጃ፣ በረካ እናበልና፣ ዕላል ኣቆምሲና ሰተናያ። ኣብ መንጎ ንሄለን ብዓይነይ ምልክት ገበርኩላ እሞ፣ ካብ ዝነበረቶ ብድድ ብምባል፣ ሓንቲ ብወረቐት ዝተሸፈነት ስእሊ ብምምጻእ፣ ኣብ ኢደይ ኣረከበትኒ። ዝስዕብ ክዝዕብ ድማ ዕድላ በለት። ማማ፣ እምበኣር ሎሚ ሓደ ብስራት እየ ኣዳልየልኪ ዘለኹ። ቅድሚኡ ግን እዛ ስእሊ ክትርእያ ምደለኹ፣ ብምባል ነታ ስእሊ ኣብ ኢዳ ብምቕማጥ፣ ማማ ደሃብ ትህበኒ ግብረ መልሲ ክሰምዕ ንሄለን ኣርከብክዋ። ማማ ደሃብ ኣብ ገጻ ዝተቖጻጸረ ስምዒታት ድሕሪ ምንጽብራቕ፣ ብዒንታ ንብዓት ኮረር ኮረር ክብል ጀመረ። እንኮ ከም ሓሙሰይ ምስዛ ሻነት ከየላለኻኒ ከንቶ ኮሊፍካ? ድሕሪ ምባል ሕንቕንቕ ክብላ ጀመረ። ማሚ፣ እዛ ኣብ ስእሊ ምስ ብንያም ዘላ ጓል ኣፍቃሪቱን ኣማኒቱን ሄለን እያ። ኣነ እውን ምኽኣል ስኢነ ዘረባይ ኣቋሪጸ ስቕ በልኩ። ኣህ፣ ኣየይ፣ ዓለም ርግምቲ፣ ኣበይ ኮን ትህሉ እዛ ጓለይ? በጃኺ ኣራኽብኒ ዘቢብ ጓለይ። ንብዓታ ክፍልፍል እምበር ክነቅጽ ኣበደን ዝበለን ክመስል መሊሱ ይዛሪ። ደሃበይ፣ ሄለን ማለት እኮ እዛ ምሳና ዘላ እያ። ካብ ብንያም ከኣ ናይ 7 ወርሒ ጥንሲ ኣለዋ። ዘለኒ ዓቕሚ ኣኻኺበ ደርጓሕኩላ። ዋይ፣ ኣቲ ናይ ብሓቅኺ ዲኺ? ዘቢበይ፣ ኣቲ ናይ ብልብኺ ዲኺ? እዛ ጓለይ ሓቃ ድያ? ኣትን ደቀይ እንታይ ኢኽን ትብላኒ ዘለኽን? በለት ማማ ደሃብ። ማማ፣ ሓቃ እያ ዘቢብ። ኣነ እውን ስድራ ብንያም ክደሊ ብዙሕ ፈቲነ። ግን ፈጣሪ እታ መዓልቲ ንሎሚ ስለ ዝሓርያ ክንራኸብ ክኢልና ኣለና። ሄለን ብዝተኻእለ መጠን ከተረድኣ ህርድግ በለት። ኣሼ ሓሻኪ፣ ንዒ እስከ ሰዓመኒ እዛ ጓለይ። ዕልል ዶ ትኽብል? ዕልልልልልል። ኣደይ ደሃብ ንሰይቲ ብንያም ወድን ሓቒፈን ዕልልታ ደርግሓኦ። ኣደን ሰይቲ ወድን ተሓቋቒፈን ነዊሕ ናይ ሓጎስ ንብዓት ነብዓ። ተመስገን ፈጣሪ፣ እንቋዕ ካብ ናይ ኣውያት ነጎዳ ናብ ናይ ዕልልታ ነጎዳ ኣስምዓኪ ብምባል ኣነ እውን ምስአን ሓቢረ ክነብዕ ጀሚረ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።